داغماي سلامتنا تقبلوا كبرات سمعتنا كابز قتلوا بعوت أرجاي زدالو أفريقيا أبصم زقرب لكم سنة مكتال سنداويت فيلم Escaping Eritrea تعواتي تسلمات كوينا PBS أب حورات منقستات أمريكا زمدبرو زي منقستاوي زي مخصباوي هزباو أقل قلوت فنوا حبريتا زهب ناي تلفزيون مدباتنيو PBS مدباتو زدك أمان زرقحان أستا 350 مدبر تلفزيونات يونيفرسيتات إنستيتوتاتن كالوت تكالاتن كلوان كلوا زفريو مدبات مبزحتو تمرتاو حزليو اتزباوي أقل قلوت بتوسخي أبزينان حبريتان باهل مقبن تاريخن سنفلتاتن أكبابن كنتفن كلو أبلع لتكالات ودبات منقستاتن كالوت تزباوي أقل قلوتاتن غازيت أوي مرمر بمكياد حما أنصبوقن بمنقد مدبات تلفزيون زك العونيو PBS أبلع لي دقواسي تقاطن مستراون زخنا منقستي إرترا نلعل حموش عمتات زقابرو Escaping Eritrea هدما ويمملات كاب إرترا السميو سطور تسابتساب غازيت أو مرمرا بمنقد دي فرونت لاين زتبهالي حدا كاب مدباتو زحلف عمت زرقي حنيرو أبت 54 دقيقة شفنت أبتساب كاب إرترا بفلاي دما كاب أبيتا مأسر تزوات أتنكساس لأكيبون مرميرون مساب تحت قيد زنبرو زيقاتات كأل محدتا كايدو من نوابروم كم محايشو مزتسردو تحت عدم زركبوم حدستي سدتنياتات تزراريبو اتحموش عمت زوسده غازيت أو مرمراو تسابتساب أب إرترا بفلاي دما أبابيتا مأسرتي ألو زبها القفعن مسرطاين كومون ألماما مأسرتي زيادة مردأتا كيب انكالو زتناوحن مودأتا زيبلو هاقراو أقلقلوت سقطلو سدت دما ينصبارغ إذا سنداويت فيلم أوشت إرترا زلو سطور أكايدا منقستي ناب عالم كتزرقحن كلا إرترا وانحويسكا حيالو كفال محبر سب عالم كونتات إرترا بخفيل نمردا حكي زيا إنه حج دما إذا سنداويت فيلم بيبودي نايز التبهل ودب نايز عمتزي تعواتي التبهيلا تشلمات ركب اتب جورج فوستر بيبودي زفلت شلمات كاب شحن 938 تنات حزو زواب كوينو أب راديو تلفزيون غازيتا إنترنتن كالئن زقرب أقدستي مدبات بمللاي زواب شلماتيو قال كابتي Escaping Eritrea هدما ويمملات كاب إرترا أب تحت زبل أرست استدالو مدب PBS كمز السعبيو أبز حلفة إسرع عمتات لعل فرق مليون إرتراوان نهاجروم إرترا قديفوما نفس الدت وطيوم نساتهم كاب هاجروم موطيقوم مخنيات قلتون كلو أب هاجروم كاب زلو أب علم حد أزيوم تقاطن دقوستن مستروان كاب زخونو والكامل اختخملتو بمبال مخانو ميكالتو زيكاتات إرترا أب فرحيوم زنبرو نفس وكف سب ندحنتو فريحون تشعرين زنبر دما يبلو أوش إرترا تنكاس أساس المقرات حبريتا مأكاب زيناو تسابتساب مقبار سلزي كأل غازيت أنياتات PBS كاب كل تشحن 10 شنات حزوم كاب إرترا زملتو حدس سدت أنياتات نمركاب ناب سمين إثيوبيا كل تقراي كخدو نيروم أب كوابي دوب إرترا دما مسحيالو من السيات قول عسبيتي علي زي بلوم تحت عدمه هتسانات بب اوانو إنا تراخبو تزراريبو من كأل محتات أكايدو من واحد سدتنياتات إرترا تصاوتيو زمسل كاتسال نزلون زي عرفنا برأس مخانو وحزو بعسرتات شحاتي زغطر أمونغوتهم سدتنياتات ببسحي على زي بلوم تحت عدمه هتسانات يركبوم حدا كاباتهم ود 10 عمت توماسيو توماس نسون بتصوتن كاب إرترا خوتون كلو بفنجز نبورو بوتا كم ساقوري قلت توماس بد الساقورو كبابي فنج خمزولو يفلتو كوانت نبورو حسابهم جن كمي جيرنا كاب إرترا نوطا ترايو التحدرات كيريونا زبل بمنبارو اتفنج خمزولو بزوح كم زي ذكروه يقلت ود 10 عمت توماس أقدمو كاب إرترا خوت فتينو 5 حزا دحرم تحزو كالوت بوتصوت كوانت نبروو زحزو التحدرات نسخي خامر حكايوم نسخة دلالاي ديخا منيزو الإكاكازولو إلوم بمهرمتي أيولا عيست 5 قبرو يحبر نيرترا انت التماليسة ويكو أطلوني وين أفاق وسجونيوم كبل دما يسمع اتوم ألاي زي بلوم تحت عدمة كاب زي ترفوم قدود عسكرنان تسقطن كاملتو كاب إرترا 5 وطسو حبرون كلو قوال 14 عمت رقات بوغنا أنا أقلقلوت كخيد عيدلني أبو خيد خسر رح دماي كلني كساب 10 شمون عمت كات ملؤون سلازيت نحوخا 10 شوي 10 عمت مسقبر كون سلازوس دوخا نعو فريحنا قدمنا وطينا تفل
ርግኣት ዘረባኣ ብምቕጻል ካልኣይ ምኽንያት ድማ መነባብሮና ሕማቕ ስለ ዝነበረ ከይወስዱና ወይ ከይገፉና ፈሪሕና መጺና ክትብል ዝነበራ ስግኣት ትሕብር ኣብ ኤርትራ ኩሉ ሰብ ስለ ዝወፀ መነባብሮኣ ሕማቕ ከም ዝነበረ ዋላ ሓንቲ ነገር ጽቡቕ ከም ዘይነበረ ድማ ወሲኻ ትገልጽ ኣብቲ ብተንቀሳቓሲ ስእሊ ተሰኒዩ ዝወፀ ጸብጻብ 10,000 መንእስያት ኣብ ማእከል ስልጠና ማዓስከር ሳዋ ወተሃደራዊ ስልጠና እናወሰዱ ይረኣዩ ሰልፈኛታት ሰጥበል ብረት ኣውፅእ ሰልፈኛ ንኽቡር ፕሬዚደንት ሃገረ ኤርትራ ኢሳያስ ኣፈወርቂ ክብረት ሰላም በል ዝብል ድምፂ ይስማዕ ስዒቡ ዝቕጽል ድምፂ ኤርትራ ዝበዝሕ ግዜ ናይ ኣፍሪቃ ሰሜን ኮርያ ተባሂላ ትግለጽ ኤርትራ ካብ 1991 ኩናት ስዒራ ካብ ኢትዮጵያ ተፈልያ ነፃ ሃገር ካብ እትኸውን ብሓደ ሰብ ጥራይ ክትምራሕ ጸኒሓን ዘላን ንሱ ድማ ኢሳያስ ኣፈወርቂ እዩ ኣብቲ ሃገር ዝኾነ ሃገራዊ ምርጫ የለን ባይቶ ወይ ፓርላማ የለን ነፃ ፍርዳዊ መስርሕ የለን ነፃ ፕረስ እውን የለን ይብል ፕሬዚደንት ሃገር ኩሎም ኤርትራውያን ዝሳተፍዎ ግዴታዊ ሃገራዊ ኣገልግሎታት ተኣታትዩ እቲ ፕሬዚደንት ምኽንያት ሃገራዊ ኣገልግሎት ክገልጽ እንከሎ ከምዚ ይብል ሃገራዊ ኣገልግሎት ድሌትና ኣይነበረን ምርጫና እውን ኣይኮነን ኣብ ልዕሊና ተስገዲድ እዩ ናይ ህላዊ ሕቶ ናይ ህላዊና ዋሕስዩ ምስኡ ድማ ክንነብር ኣለና ኣብዚ ሕብረተሰብ ጽቡቕ ህይወት ክትነብር ትትምነ እንተኾይንካ ክትሰርሕን ክትጽዕረን ኣለካ ብነፃ ኣይትረኽቦን ኢኻ ይብል እዚ ድማ ህዝቢ ወይ ብቐሊል ወይ ብርቱዕ ክመሃሮ እምበር ብዛዕባ ኣገልግሎት ምህላው ዘይምህላው ይኮነን ክብል ይገልጽ ተቃውምትን ነቐፍትን ስርዓተ መንግስቲ ኤርትራ ሃገራዊ ኣገልግሎት ዝተቃወሙ ምኻድ ዝኣበዩ ካብኦም ሊጦም ካብ ሃገር ክወፁ ፈቲኖም ዝተታሕዙ ኣብ ትሕቲ ቀይዲ ከም ዝዳጎንዮም ዝገልጹን ዝኸሱን እንተኾነ መንግስቲ ይኹን መራሕቲ ሃገር ነዚ ክሲ ኩሉ ግዜ ምስ ነጸግዎዮም ጋዜጠኛታት PBS ነቲ ብመንግስቲ ይኹን መራሕቲ ዝንጸግ ክሲ ሓቅነቱ ንምርጋጽ ሓደ ካብ ኤርትራ ምሊጡ ኣብ ከተማ ኣዲስ ኣበባ ኢትዮጵያ ዝተዓቕበ ኤርትራዊ ንምርካብ ናብታ ከተማ ምሪሖም እቲ ኤርትራዊ ንድሕነቱን ድሕነት ስድራ ቤቱን ሽሙን ስእሉን ክኽወሊ ተመሪጹ ንግዚኡ ሚካኤለ ብዝብል ስም ክጽዋዓዩ ሚካኤለ ኣብ ቀረባ ግዜዩ ካብ ኤርትራ ወፂኡ እንተኾነ ንሱ ጥራይ ኢዱ ይኮነን ወፂኡ ኣብ ቤት ማእሰርትን ከሎ ዝሰኣሎ ቅድሚ ሕጂ ተራእዩ ዘይፈልጥ ተንቀሳቓሲ ስእሊ ቪድዮ ምስ ሒዝዎ ወፂኡ ሚካኤለ ኣብ 2011 ካብ ሃገራዊ ኣገልግሎት ንምምላጥ ስግረዶብ ክገብር ኣብ ዝፈተነሉ ተታሒዙ ኣብ ዓዲ ኣቤቱ ዝርከብ ቤት ማእሰርቲ ድማ ን4 ዓመት ተዳጒኑ ንሱ ማእሰርቲ ኣብ ዝነበረሉ ምስ ሓደ ኣባል ሓለዋ ጸጥታ ብምትሕባር ናብ ውሽጢ ቤት ማእሰርቲ ቪድዮ ካሜራ ከእቱ ክኢሉ ኣብኡ ን10 ሰዓታት ዝኸውን ስእልታት ድማ ቀሪጹ ሚካኤለ እታ ኣብ ውሽጢ ቤት ማእሰርቲ ዘእተዋ ካሜራ ኣብ ጅብኡ ንእሽተይ ቀዳድ ብምግባር ኣስሊኹ ዘልዓሎ ተንቀሳቓሲ ስእልታት ክትኣምኖ ዘጸግም ኣማኢት እሱራት ኣብ ጸቢብ ቦታ ተኣሲሮም የርኢ እቶም እሱራት እግርን ርእስን ኮይኖም ተጨቃጭቆም ደቂሶም ይረኣዩ ተስፋ ዝቆረጹ ዝመስሉ መብዛሕትኦም መንእስያት ኣብ ሓደ ብዙሕ መንቀሳቐሲ ዘይብሉ ቦታ ዓጉጎም ኮፍ ኢሎም ይረኣዩ ሓደ ክታድም ሓሲብካ ተባሂሉ ተጠርጢሩ ዝተታሕዘ ኣእጋሩን የእዳውን ብሰንሰለት ተኣሲሩ ድማ ይምልከት ሚካኤለ ነቲ ናይ ቤት ማእሰርቲ ተንቀሳቓሲ ክስእሎን ከውፅኦን ዝወሰነ ህዝቢ ብፍላይ ድማ መንእሰይ ጭቆን ከም ዘሎ ብዙሕ ግፍዕታት ኣብ ልዕሊ ህዝቢ ኤርትራ ይወርድ ከም ዘሎ ብጭብጢ ንምርጋጽ ዝዓለመ ኮይኑ እዚ ካብ ባሕሪ ብጭልፋ ከም ዝኾነ ካልኣዝዩ ብዙሕ ግፍዕታት ካብ ዓይኒ ተኸዊሉ ከም ዝተኻየደ ይገልጽ ንሱ ተዛሪቦም ተባሂሎም ልዕሊ 20 ዓመት ዝእሰሩ እናሃለው ኣብ ውሽጢ ቤት ማእሰርቲ ቪድዮ ክስእል ኣዝዩ ዓብዪ ንህይወቱ ኣብ ሓደጋ ዘእቱ ስጉምቲ ከም ዝወሰደ ክገልጽ እንከሎ ኣብቲ ንሱ ተኣሲሩሉ ዝነበረ ዓዲ ኣቤቶ ኣብ 4 ካሜራታት ልዕሊ 2,000 እሱራት ተጨቃጭቆም ይነብሩ ከም ዝነበሩ ዝበዝሑ ካብኣቶም ካብ 5 ክሳብ 8 ዓመት ብዘይ ፍርዲ ዝተኣስሩ ከም ዝኾኑ ሓያሎ ካብ እሱራት ኣብ ናይ ምስሓት ኣእምሮ ኩነታት ከም ዝነብሩ ይገልጽ ሚካኤለ ዳርጋ መብዛሕትኦም ኣብ ዓዲ ኣቤቶ ተኣሲሮም ዝነበሩ ሃገራዊ ኣገልግሎት ኣይገበርኩምን ወይ ኮብሊልኩም ከምኡውን ብዘይ ሕጋዊ ገባብ ብስግረዶብ ካብ ዓዲ ክትወፁ ፈቲንኩም ተባሂሎም ዝተኣስሩ ዳ እምበር ካልእ ዝኾነ ይኹን ገበን ከም ዘይነበሮም ካብቲ ቤት ማእሰርቲ ክትሃድም ኢልካ ከም ዘይሕሰብ ምክንያቱ ዝሃድሙ ክሕዛዝ ዝተቐረባ ድልዋት መካይን ኣብ ልዕሊ ምህላወን እቲ ቤት ማእሰርቲ ብሰራዊት ዝተኸበ ከም ዝኾነ ይገልጽ እሱራት ክሃድሙ ይኮነን ክትሃድሙ ሓሲብኩም ተባሂሎም ጥራይ
بأسقق أجباب كم زهرمون وسيخو يحبر أبيت مأسرتي عدا أبيتو ناي مرمرا كفلتات كم زلو سوات سجردوب تتحيزوم كنسوم نزيد اللي مرمرا باستفلالي أجباب تأثيرهم نسعاتات كم زغط قطعو كم زساقايون زسرات أيون نسونو بعلو أبستفلالي معتات قداي مقطقات كوينو خمز نبرا يقلت ميكيلا حدا خبل علي سالاسا سبات ب-PBS قال محتستا قبروليو نسو زهابو قالن حيزو زواتساتن قاسقاس السئلن حقنتو نمرقات نتو قدايا ملكتو منغستي إرترا رئيتو اخيبالو قريبولو نيرو انتقونا سبسلطانت منغستي اتستبهلا وطو حاسوت مقصلتا قدمونا يكوهاب زتصنحة زتفبرخا حاسوت يخبلو خمس قالتو غازيطنياتات تمدبر يحبرو غازيطنياتات أقلقلوت فنو حبريتا PBS أبدوب إرتران إتوبيان بمملاس نحد سالم زتبهلا حدش كاب إرترا زهادمون أزراريبوم سالم نمنتاي كاب إرترا خمز وطاك حبرن كالو مقنياتو أبهاقراو أقلقلوت إسرع عمتي كيرا إذا دما بقديتايو بدليتا هيكونن وتهدرنا تسألي أيو كاب عديكوت حاسبة هاقراو أقلقلوت قدب اللو ناتناقن قدب زيبوليو إذا دما هاقر كام قلقال زيكونا جيلانت يخبل يقلت سالم قدمو كاب إرترا خوات سابس فتنالو تيتا توكيسوو أقرون إلون كم استوقع دحري إوطعي جيرو كي تحكم بغطانا بيت مأسرت 5 وسده أبو دما أبحان تخلت بغلتا مترو تحت بايتا أندرغراوند بيت مأسرتي مشو مونتا كالوت تأثيرو 5 نبرا اتزنبرو بيت مأسرتي أزيموق تسألمات بزحكتن كسا أصلو زي تخيل تأبيب 5 نبرا يقلت أب كم زبوتا نخلت عمتن 3 ورحن دحرم إسارو بزيكا كاب هاجر موتا كالق يحسب كم زي نبرا بتوسخ يحبر زبسحو كاب إرترا زهادمو ببسح زل علوا بيت مأسرت الله نسا دما معسكر وعايا وعا أب حدا كاب علم كاب زمو أزخون كبابيتات كبابي معمو دنكالي ديبريشن يتركب أوعي تأثيرو زنبرا من السي تسفاي بهال نسو كاب هاقراو أقلقلوت نخملت كاب هاقر كوت ساب زفتنالو كمستتحزن أو وعا كمستأسرن يحبر أوعى نهاي مانوت نهادا منت كوبلي لكم زتبهلون كالوتن من السيات اسر بيت كم زلو دما يقلت تسفاي وعى أزيمو وقبو تابو مخانو ومو دما تأسر بيت أب تحت باي تابو مخانو كتقلت أزت أقم جنكات كم زقبرلكا أبو نحيالو عمتا زت أسرون كتسمع سبات أب كرمي خاكموتن كترئي أبو بزح كتسنح كم زي تمنى موت كاخك ألات أف كم تتسلي بمراتي قلت كالوت أب إرترا وعات أسيروم زنبرو دانييل استبهلا ناي كريستيان باسترن كيروس زتبهلا وتهدر زنبرن يركبوهم نساتهمون أو وعا أفورنوس تبهلا ناي تحت بايتا بيت مأسرت تقايدوم كم زنبرو يحبرو دانييل نتي بيت مأسرتي كذكرون كلو أزيد أبيب مأتوي زلو أوش تدما زغبهال زي كالمقوتالو يبل كيروس بوغانو بسنكت مقوتن تسألماتن عينوم زعورو أسرات كم زنبرون سبات كتسأل سلازموتو حدا جزي ريسار جيتسكاي خاتوت كبل تذكرو يكافل كيروس بتوسخي كباوعا ممات حاوت قاتل كممات حايش مغنياتو كاوعا زموغ يلن ساتو قمراي بمبال معسكر وعا كساب كنديا مقبوتا استدكونا خمزخونا يبره أب إرترا بسنك من وحاقرا وأقلقلوت يخون مسؤوز تحزن كالإن أبلع لسب أو النت وريدو زبهال بدلات نمتصراي أب سنك لتشحن 14 حانت كوميشن متصراي سب أو مسلات قيمانيرا إتال علواي كونسل سب أو مسلات ودو حبرات هاقرات بزحلفو وسان زقمت كوميشن مرمرا سب أو مسلات ناب إرترا بمقتاو قبو مرمرا كتكايد زقبا أكوان تنبرا منقستي إرترا ناب هاقر وقت أتو بزي مفقادو إتا كوميشن مرمرا كاب إرترا قبل الزوات وسدتنياتات قال محتت بمقباريا حبري تاخدك بتغسيبا نتو كوميشن مرمرا كاب زمرحات شيلا كيزروت تبهلت بعلت مويا PBS أب زهابتو مقلتي كوميشن مرمرا أبيت مأسرتي إرترا نمللاي ناي ساتلايت سئلك مستطقمت تحبر انتخونا ناي صورات هلو كونتات زقلت وقعوي ستاتستيكاو تبتصاب نمركاب أب إرترا أزيو أتقام مخانو تحبر أبزخونا عالم زلوا وقعوان أبيت مأسرتي ناي أسراتن زرزر اسمات هلو كونتات كأربع نبوري زبالت شيلا إزيقن أب إرترا فتسيم كازي حسابيو بزد ما كونتات تهاجر زيادة الشغالي قبرو بمبال تحبر
ዝበስሑ ኤርትራውያን እሱራት ንምንታይ ኣብ ትሕቲ ቀይዲ ከም ዝኣተው ኣይፈልጡን እዮም ሓንሳብ ምስ ተኣስሩ መዓስ ከም ዝወፁ ዝኾነ ፍልጦ የብሎምን ዝውክሎም ወይ ዝጣበቐሎም ኣካል የለን ናብ ቤት ፍርዲ ኣይውሰዱን እዮም ገለውን ብኣጽንሑለይ ዝእሰሩ ብምዃኖም ብዛዕባኦም ይኹን ብዛዕባ ምእሳሮም ዝኾነ ሓበሬታ ኣይተሓላለፍን እዩ ክትብል ሼላ ኪዝሮት ትሕብር ኮሚሽን ምርመራ ሰብኣዊ መሰላት ኤርትራ ንኣስታት 800 ካብ ኤርትራ ዝወፁ ስደተኛታት ኣብ ዝተፈላለየ ኤርትራውያን ዝርከቡሉ ዓድታት እናተዘዋወረዩ ብቃለ መሕትት ምርምራቱ ኣኪቡን ጸብጸባቱ ኣቕሪቡን ሓንቲ ካፕተን እቲ ኮሚሽንን ቢፒኤስን ቃለ መሕትት ዝገበረለን ኤርትራውያን ሃና ጴጥሮስ ሰሎሞን እያ ሃና ኣቦኣን ኣዲኣን ኣብ ትሕቲ ቀይዲ እዮም ዝርከቡ ኣቦኣን ናጽነት ኤርትራ ዝተጋደለ ድሒሩ ድማ ከም ሚኒስተር ምክልኻልን ሚኒስተር ወፃኢ ጉዳያት ኮይኑ ዘገልገለ ንመንግስቲ ተቃዊሞም ደብዳቤ ጽሒፎም ዝተባህሉ ጉጅለ 15 ከም ዝኾነ እቶም ጉጅለ ሕጊ ጥሒሶም ብዝብል ኣብ 2001 ድሒሮም ድማ ኣብ ቤት ማእሰርቲ ኣጻሚዕ ዒራዒሮ ብዘይ ፍርዲ ዝተኣስሩ ክኸውን ከሎ ኣዲኣ ድማ ተጋዳሊት ኣስቴር ዮሃንስ እያ ሰብኣያ ምስ ተቐየደ ዳይ 4 ደቂ ክትገብር ካብ ኣሜሪካ ምስ ተመልሰት ካብ ማዕርፎ ነፈርቲ ስመራቶ ወሲዳ ኣብ ፍሉይ መርመራ 5 መደበር ብዘይ ፍርዲ ተቐይዳ ትርከብ ን20 ዓመት ስድራኣ ተኣሲሮማ ዘለዉ ሃና ኣብዚ ሕጂ እዋን ኣብ ሕቡራት መንግስታት ኣሜሪካ ትቕመጥ ዘላ ንሳውን ከም ኩሎም መንእስያት ካብ ሃገራዊ ኣገልግሎት ንምምላጥ ኣብ 2009 ካብ ኤርትራ ክትወፅእ ኣብ ዝፈተነትሉ ብኣባላት ጸጥታ ተታሒዛ ሃና ዝነበረ ኩነታት ክትገልጽ እንከላ ኣብ ባጽዕ ከባቢ ናቫል ቤዝ ተኣሲራ ነይራ እቶም ዝሓዝዋ ንዓ ይኹን ምስ ኣንስ ተታሕዙ ብጾታ ንምንታይ ካብ ኤርትራ ክትወፁ ደሊኹም መን ኣረኺብኩም መን ደፋፊኡኩም ብዝብሉ ሕቶታት ብምውጣር ብማህረምቲ ይምርምርዎም ከም ዝነበሩ ትገልጽ ሃና ድሕሪ ናይ 9 ወርሒ ማእሰርቲ ናብ መደበር ታዕሊም ሳዋ ተወሲዳ ብናይ መንግስቲ ኤርትራ ፕሮፓጋንዳ ማዓስከር ሳዋ ሓደ ሕጉስ ቦታ ሙጉሳት ኤርትራውያን ሃገራውያን መንእስያት ዝፈሪሉ ኮይኑ ናብ ህዝቢ ቅረጽ ዝፍተን እንተኾነ ሃና ብዛዕባ እቲ ማዓስከር ክትዛረብ እንከላ ናይቲ ዝወሃቦ ምስሊ ኣንጻር ኮይኑ እያ ረኺባቶ ብመሰረት ሃና ጴጥሮስ ሰሎሞን ናብ ሳዋ ዝውሰዱ ተዓላሞ ከም ግቡእ ወተሃደራዊ ታዕሊም ክወስዱ ነይሮም እንተኾነ ንሳብ ዝነበረቶ ድሕሪ ናይ 2 መዓልቲ ኣብቲ ማዓስከር ምጽናሕ ጥራይ ናብ ሕርሻታት ከም ዝወሰድዎም ኣብቲ ናይ ሕርሻ ቦታ ኣብ ናይ መንግስትን ብውልቂ ብጀነራላት ዝውነን ናይ ሕርሻ ቦታን ክሰርሑ ይግደዱ ከም ዝነበሩ ትገልጽ ኣብዚ ናይ ሕርሻ ቦታታት ብዙሕ ናይ መሳለጥያ ሕጽርታት ነይሩ ኣብ ሕርሻ ዝተዋፈራ ደቂ ኣንስትዮ ድማ ቴሌፎን ክድውላ ምስ ዝደልያ ናይ ንጽህና መንዲል ምስ ዘድልየን ማይ ይኹን ካልእ መሰረታዊ ጠለብ ምስ ዝሓታ ከም ቅያር ጸወታዊ ርክብ ክወሃበን ምዃኑ ይንገረን ምንባሩ ሓያሎ ተስፋ ዝቆረጻ ድሌተን ክረኽባ ድሌት ሓለፍተን ከማልኣ ይግደዳ ከም ዝነበራ መንእሰይ ሃና ትዝክር ስርዓተ መንግስቲ ኤርትራ ኩሉ ነገር ዝገብሮ ኣዝዩ ዘሕዝን እዩ መንእስያት ኣካላዊ መጉዳእቲ ጥራይ ዘይኮነ ስነ ኣእምሮዊ ጉድኣት እውን ከም ዝወርዶም ይሰርሕ ትብልሃና እቶም ህይወትካ ዘይሕጉስን ሕዝንትን ዝገብሮ ዓጀብትኻ ንባዕሎም ህይወቶም ሕጉስ ኣይኮነን ትውስኽ ኤርትራውያን ጉድኣት ባዕሎም ጎዳእቲ ባዕሎም ኮይኖም ኣለዉ ብምባል ድማ እቲ ስርዓት ኣብ ንሓድሕድ ምጉድዳእ ዝተሃንጸ ምዃኑ ትገልጽ ሃና ኣብቲ ንኮሚሽን መርመራ ሰብኣዊ መሰላት ኤርትራ ዝሃበቶ መግለጺ ስርዓት ኢሳያስ ንነፍሲ ወከፍ ኤርትራዊ ስምብራት ገዲፉሉ ኣሎ ኣነ ዝሓተኩም ድማ ነዚ ስምብራት እዚ ብቐረባ ብምርኣይ ህዝቢ ኤርትራ ፍትሕን ናጽነትን ዝረኽበሉ መንገዲ ከተናድዩ ብምባል ለብዋኣ ሂባ ነይራ ኮሚሽን መርመራ ሰብኣዊ መሰላት ኤርትራ ኣብ 2016 ኣብ ዘቕረቦ ናይ መወዳእታ ውፅኢት ኤርትራ ኣብ ልዕሊ ሰብኣውነት በደል ከም ዝፈጸመት ደምዲሞ ጉዳይ ኤርትራ ናብ ላዕለዋይ ቤት ፍርዲ ገበን ክመሓላለፍ ድማ ሓቲቱ እቲ ኮሚሽን ኣብ መግለጺኡ ሰበስልጣን ኤርትራ ገበን ኣብ ልዕሊ ሰብኣውነት ፈጺሞም እዮም እቲ ገበን ብመንገዲ ማእሰርቲ ጊላነት መወዳእታ ዘይብሉ ሃገራዊ ኣገልግሎት ምስዋር ደቂ ሰባት ግፍዕን ስቅያትን ጾታዊ ዓመፅ ቅትለትን ካልእን ኣካይዶም ክብል ከሲሱ እዚ በደል ካብ 1991 ኣትሒዙ ኣብ ልዕሊ ሰላማውያን ሰባት ኮነልካ ብሰፊሕ ዘመተ ከም ዝተኻየደን መንግስቲ ዕድመ ስልጣኑ ንምንዋሕ ከም ዘካየዶን ዝጥቀመሉን ድማ ብተወሳኺ ሓቢሩ ንመግለጺ እቲ ኮሚሽን ብምንጻግ ኣማኻሪ ቤት ጽሕፈት ፕሬዚደንት የማነ ገብረኣብ ኣብ ዝሃቦ መልሲ እቲ ክሲ ፖለቲካዊ መልእኽቲ ዘለዎ ካብ ሓቅነት ዝረሓቐ ከም ዝኾነን
እቲ ኮሚሽን ዘቕረቦም ክስታት ኣብ ዝኾነ ይኹን ጭብታት ዘይተመርኮሱ ባዶ ከም ዝኾኑ እዚ ክሲ ሓንቲ ተወሳኺት ኣፍሪቃዊት ሃገር ናብ ላዕለዋይ ገበናዊ ቤት ፍርዲ ንምልኣኽ ካልእ ኣጀንዳ ዘለዎ ምዃኑ ሓቢሩ ኮሚሽን ምርመራ ሰብኣዊ መሰላት ኤርትራ ሰበስልጣን ኤርትራ ገበነኛታት ከም ዝኾኑ እኳ ኣብ መደምደምታት ተበጽሐ ድሕሪኡ ግን ኣብ ልዕሊ ኤርትራ ዝተወስደ ዝኾነ ተወሳኺ ስጉምቲ ነበረን ጋዜጠኛታት ፒቢኤስ ንምንታይ ጉዳይ ኤርትራ ደው ኢሉ ንምንታይ ዘይቀጸለን ስጉምቲ ዘይተወስደን ዝብሉ ሕቶታት ናብ ላዕለዎት ሰብ መዚ ውድብ ሕቡራት ሃገራት እኳ እንተቕረቡ ዝምልሰሎም ግን ኣይረኸቡን ድሒሩ ኣብ ሓምለ 2018 ኤርትራን ኢትዮጵያን ን20 ዓመት ዝነበረን ግጭት ብሰላማዊ መንገዲ ክፈትሕኦ ብምስምዕን ኣብ ቀርኒ ኣፍሪቃ ንፋስ ሰላም ነፊሱ ንብዙሓት ድማ ተስፋ ስኒቑ ዶባት ክልቲአን ሃገራት ተኸፊቱ ንሓያል ዓመታት ተፈላለዩ ዝነበረ ኣህዛብ ድማ ዳግማይ ክትሓቋቐፍ ክኢሉ ሓያሎ ሕጉሳት ኤርትራውያን ሰላም ማለት መወዳእታ ግዱድ ሃገራዊ ኣገልግሎት ክኸውን ምዃኑ ተተስፊዮም ንሓያሎ ዓመታት ኣብ ትሕቲ ቀይዲ ዝተኣስሩ ነፃ ክወፁ ምዃኖም ግምቶም ሂቦም ብሓፈሻ ድማ ንሰላምን ብልጽግናን ተመንዮም እንተኾነ ነዊሕ ከይጸንሐ ዶብ ተዓጽዩ ድሒሩ ድማ ሓደ ደስታ ዝተባህለ ኣብ ዓዲ ኣበይቶ ኣብ ሓልዋ ተዋፊሩ ዝነበረ ናብ ኢትዮጵያ ድሕሪ ምስጋሩ ኣብ ዝሃቦ ምስክርነትን ዘስገሮ ሓድሽ ተንቀሳቓሲ ስእልን ቤት ማእሰርቲ ዓዲ ኣበይቶ እሱራት ነፃ ክገድፍ ይግደፍ ካልኦት ሓደስቲ እሱራት ኣብ ምቕባል ከም ዝተዋፈረ የርኢ እቲ ዝመኣሰ ድማ ብዓድታትክን ሰብ እናሰገረ ስቑኢል ክንርኢኽን ስግረዶብ ዝኸዱ ኣብ ቤትክን ኣሕዲርክን ተባሂለን ዝተጠርጠራ ኣዴታት ምስ ቆልዑተን ኣብ ቤት ማእሰርትን ከለዋ ዘርኢ ተንቀሳቓሲ ስእሊ ከም መርትዖ ኣቕሪቡ ሃና ጴጥሮስ ሰሎሞን ብወገና ሰላም ድሕሪ ምዃኑ እቲ ኣቐዲማ ትፈልጦ ስርዓተ መንግስቲ ስድራ ቤታ ክፈትሓላ ዝብል ተስፋ ይነበራን ኮንድኾን ብምባል ግን ናብ ዓባያ ብምድዋል ኣደይ እንታይ ደሃይ ኣሎ ዳሃይ ዓዲ እንታይ ኣሎ ዳሃይ ባባ ማማኸ እንታይ ኣሎ ገለ ለውጥታት ኣሎ ይበሃል ኣሎ ክትብል ሓቲታታ ካብ ዓባያ ዝተዋህባ መልሲ ግን ካበይ ዝመጸ ለውጢ ኣብ ኤርትራ ለውጢ ዝበሃል የለን ዝብል ነይሩ ኣገልግሎት ፒቢኤስ ብወገኑ ናይ ምርምር ስርሑ ንምቕጻል ኣብ 2020 ናብ ኢትዮጵያ ክልል ትግራይ እኳ ከምርሕ እንተፈተነ ኣብዚ ዞባ ኣብ መንጎ ሰራዊት ፌደራልን ህወሓትን ኩናት ሓድሕድ ይካየድ ብምንባሩን ኤርትራ ድማ ኢዳ ሓዊሳትሉ ብምንባራ ኣብኡ ምእታው ከም ዝተኸልከለን ሰላም ፈጢሮ ዝተባህለ ተስፋ ከም ዝቕሃመን ክርዳእ ክኢሉ ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ኣፍሪቃ ኣብ ሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንረኸብ ሰናይ ቅነ